ዘይቅየር ዘዘንቱ ማለት እዩ። ልክዕ እዚ ድማ ካብኡ ሓደ ካብቶም ዓበይቲ መጻሕፍቲ እዩ። ምኽንያቱ እዚ ተረከበ ነጻነት ጻዕዳዊ ቀይሕ ብመለኮቱ ጻዕዳ ብስግኡ ወይ ከዓ ብስጋውነቱ ድማ ቀይሕ ዝኾነ፣ እዚ ጻዕዳ ዝኾነ ንመን ዝገልጽ እዩ? ንመለኮት ዝገልጽ እዩ። እቲ ቀይሕ ተገሊጹ ማለት ድማ ንመን ዝገልጽ እዩ? ንስጋዊ ወይ ከዓ ንስጋዊ ዝገልጽ ስለ ዝኾነ ማለት እዩ። ስለዚ ኣብዚ ወርሓት እዚ ዓቢ ምስጢር፣ ዓቢ ናይ ኣዴና ቅድስት ድንግል ማርያም ናይ ውዳሴ ናይ ምስጋና ዝንገረሉ ግና ከ ናይ ናታ ናይ ባዕላ ኣይኮነን። ኣብ ናይ ቅዳሴ ማለት ኩላና ሰንበት ንመዝሙር ቅዳሴ ዝቕደስ እንታይ ቅዳሴ ይቕደስ? ገለ ግብረ ቅዳሴ ዝበሃል ናይ ቤተክርስትያንና ኣብ ሰለስተ ዝኽፈል፣ ግብኣተ ጥራይ፣ ስብከት ወይ ትምህርቲ ተባሂሉ ብድሕሪኡ ድማ ግብረ ቅዳሴ ተባሂሉ ዝፅዋዕ ኣሎ። እቲ ዲያቆን ጻውኡ ንኡሰ ክርስቲያን ምስ በለ ብድሕሪኡ ምስ ኣተወ ወይ እውን ደሓን ወረዱ ክብለና ዘአንጻሕኩ እደውየ ኢሉ ክህን ኣነ ልክዕ ከምዚ ናይ ኢደይ ርስሓ ዘንጻሕኩ ከምኡ ድማ ካብ ናይ ሓጢኣት ኩሉ ሓደ ሰብ ብድሕረቱ ብንጽህና ኣይኮነ ኣይተናስሐ ናብ ቅዱስ ቁርባን ዝቐረበ እንተ ደኣ ሃልዩ ኮይኑ ኣነ ካብኡ ንጹህ እየ እናበለ ክሕጸብ ከሎ ኩላና ንሪኦ ኢና። ብድሕሪኡ ፍረ ቅዳሴ ተባሂሉ ዝጽዋዕ ቅዳሴ ሽዑ ድማ ስጋን ደምን ናይ ክርስቶስ ፍጹም ስጋውን ናብቲ ናቱ ኣማናዊ ናይ ክርስቶስ ስጋን ደምን ዝቕየረሉ ስለ ዝኾነ 14 ቅዳሴያት ኣሎ። ካብዘን 14 ቅዳሴያት ኣብ ሰንበት ሰንበት ኣብ ዘለናሉ ግዜ ዝቕደስ ቅዳሴ ኣሎ። ሰንበት ሰንበት ዘይቅየር ንሱ ድማ ቅዳሴ ማርያም እዩ። ኣባ ሕርያቆስ እንታይ ኢሉ ኣሎ ኣመስጊና ንቅድስት ድንግል ማርያም ኣብቲ ቅዳሴ ማርያም ማለት እዩ። ኦ ማርያም በእንተ ናቤቱ ናፈቅረኪ እስመ ወለድኪ ለነ መብልዐ ጽድቅ ዘበአማን ወመስተ ሕይወት ዘበአማን። ኦ ማርያም ምእንቲ ነፍቅረኪ ኣለና፣ ምኽንያቱ ናይ ብሓቂ እንታይ ስለ ዝወለድክና? መብልዒ ጽድቂ ስለ ዝወለድክና፣ ናይ ብሓቂ መስተ ጽድቂ ስለ ዝወለድክናስ፣ ስለዚ እንታይ ንገብረኪ? ነፍቅረኪ። ስለዚ እንታይ ንገብረኪ? ነኽብረኪ። ሓደ ሓደ ግዜ ኣብ ደገ ክንከይድ ከለና ማስ ሜድያ ድማ ዝተፈላለየ መገዲ ንሰምዕ ኢና። ኦርቶዶክሳውያን ንድንግል ማርያም ይምልኹ ወይ ከምዚ ቅዱሳን ከምዚ ይገብሩ፣ ልዕሊ ንክርስቶስ ተሽሙ ይሰርዕዎ፣ ይሰርዕዋ ወይ ቅዱሳን ይሰርዑ ዝበሃል ዘረባ ንሰምዕ ኢና። ግን እምነት ናይ ቤተክርስትያን እታ ንጽህቲ ዝኾነት ቅድስት ቤተክርስትያን ኦርቶዶክስ ተዋህዶ ቤተክርስትያን ትኣምነሉ እንታይ እዩ? ስለዚ ነፍቅረኪ፣ ስለዚ ነኽብረኪ። ስለምንታይ? እዚ ትበል፣ እዚ ትበል። ንዑ ነቲ ሓቂ ከይፈለጥዎ ብሽም ምጽዋዕ ጥራሕ ዝፈልጥዎ ኢየሱስ እናበሉ ዝጸውዕዎ ናይ ብሓቂ መብልዒ ጽድቂ ዝኾነ እቲ ናይ ህይወት ዘለኣለም ዝህብ ክርስቶስ ዘዘበለትና። መቸም ዝዓቢ ኣሎ እንተኢሉ፣ እቲ ሓሳዊ ክኸውን ዘለዎ ሰብ ካብዚ ንላዕሊ ኣሎ፣ ካብዚ ንላዕሊ ክብረት ኣሎ ኢልካ፣ ካብዚ ንላዕሊ ክኸብር ዝግብኦ ሰብ ኣሎ ኢልካ ምሕሳብ ማለት እዩ። በዚ ሎሚ መዓልቲ ድማ ቅዱስ እስጢፋኖስ ሊቀ ዲያቆናት መዓልቲ ሰማዕትነት ዝተቐበለሉ ማለት እዩ። ኣብ 7 ዓመት ሰንበት ትውዕል ኣላ። 7 ዓመት፣ መበል 7 ዓመት፣ ኣብ 7 ዓመት ሓንቲ ግዜ ትውዕል ሰንበት ማለት እዩ። ቅዱስ ያሬድ እንታይ ኢሉ በዚ ሎሚ መዓልቲ እዚ ብዛዕባ ቅዱስ እስጢፋኖስ ሊቀ ዲያቆናት ወረብ ወሪዱሉ ወይ እውን ካብቲ ናይ ማዕረገ ጽጌ ኣባ ጽጌ ይኹን ኣብ ማዕረገ ጽጌ ዝደረስሉ ማለት እዩ። ውግረተ ኣእባን ይመስሎ ሐሰረ፣ ውግረተ ኣእባን ይመስሎ ሐሰረ ለዘበዐውደ ስምዕ ሰክረ። ነቲ ኣብ ናይ ግብረ ሐዋርያት እንዳተመልኪትና ብዛዕባ ቅዱስ እስጢፋኖስ፣ ሊቀ ዲያቆናት ቅዱስ እስጢፋኖስ ሰማዕትነት ዝተቐበለሉ ብምንታይ ሰማዕትነት ተቐቢሉ? ብእማን ብዳርባ እምኒ ኣብ ሓደ ኮፍ ኣቢሎም ብእምኒ እንዳሸብሸቡ ብእምኒ እንዳስነዉ እዮም ነገሮም ቀቲሎም። ሊቀ ዲያቆናት ቅዱስ እስጢፋኖስ ግን እንታይ ይብል ነይሩ ሽዑ? ንሶም ክጭፍጭፍዎ ከለዉ፣ ኦ ጎይታይ፣ ልክዕ ናይ ክርስቶስ ተምሳል ናይ ክርስቶስ ስለ ዝኾነ ንዕኡ ክመስል ስለ ዝደለየ፣ ኦ ጎይታ፣ ኦ ኣምላኸይ፣ ዝገብርዎ ኣይፈልጥን እሞ እንታይ ይግበረሎም? ይቕረ በለሎም። ኣባ ጽጌ እንታይ ኢልዎ ሽዑ? ለዘበዐውደ ስምዕ ሰክረ በመዓዛ ጽጌኪ። ብናይ ምንታይ ሰኺሩ? ብናይ መኣዛ ጽጌ፣ መኣዛ ጽጌ ተባሂሉ ዘሎ መን እዩ? ጽጌ ተባሂላ ዘላ መን? ድንግል ማርያም እያ። ናታ መኣዛ፣ ፍረ ናታ መን እዩ? ክርስቶስ እዩ። በቲ ናይ ክርስቶስ መኣዛ እንታይ ስለ ዝኾነ፣ ስለ ዝሰኸረሲ፣ ነቲ ኣብ ልዕሊ ዝዓልብ ዝነበረ የማን እንታይ ኮይኑ ተሰምዖ? ሓሰር። ኣብ ገጠር ዝዓበና ምክንያት ሓሰር እንታይ እዩ? ኣብ ሳዕሪ፣ ሳዕሪ ዝደርበ ዘሎ። ሳዕሪ ልዕሊኻ ሰቢልካ ስርሐት ትኸውን። ኣብ ልዕሊኡ ደም ዘፍስስ ዝነበረ የማን እንታይ ኮይኑ ይስምዖ ነበረ ይብል ኣሎ? ሓሰር ኮይኑ ይስምዖ ነበረ። እንታይ ስለ ዝኾነ? ብደም ጽጌ፣ በቲ ፍረ ጽጌ ዝኾነ ብክርስቶስ እንታይ ስለ ዝኾነ? ስለ ዝሰኸረ፣ ብኡ ሰኺሩ ልቡንኡ ስለ ዝተመሰጠ፣ ኣብ ጉዳይ ዝረኸቦ ሊቀ ዲያቆናት እስጢፋኖስ እንታይ ኮይኑ ሽዑ? እንሆ፣ ከምኡ እናበለ ንሰማይ ቆሊሑ ፋሕ በለ እሞ ንላዕሊ ገጹ ጠመተ እሞ፣ ሰማያት ተኸፍተ፣ ክርስቶስ ኣብ የማን ኣምላኽ ተቐሚጡ ከሎ ድማ ረኣየ ይብል። ኣባ ሕርያቆስ ኣብ መወዳእታ ቅዳሴኡ እንታይ ኢሉ? ነዚ ምሳና ከም ኣገልጋሊ ኮይኑ፣ ከም ረድእ ኮይኑ ዝቕድስ ዘሎ ዲያቆን፣ ናብዚ ንሕና በጺሕናዮ ዘለና ናይ ማዕርገ ክህነት ኣብጽሓዮ። እንሆ፣ ከምቲ ሊቀ ዲያቆናት እስጢፋኖስ በቲ ሰማዕትነት ዝተቐበለሉ ግዜ ናብ ሰማያት ቋሕ ምስ በለ፣ ምስጢረ ሥላሴ ንኽርኢ ዝበቕዐ፣ ነዚ እውን ምስጢረ ሥላሴ ተረዲእዎ ናብ ቤተ መቕደስ ክኣቱ፣ ምስጢረ ሥላሴ ተረዲእዎ ብቅዳሴ ቅዱስ ቁርባን ንባዕሉ ቀሪቡ፣ ህዝቡ ቀሪቡ፣ ንርእሱ መሪሑ፣ ንህዝቡ መሪሑ ናብ መንግስቲ ኣምላኽ ዘእቱ ክኸውን ከማና ግበሮ። ናብ መጸሎት እዩ። እዚ ቤተ ክርስቲያን ሪኢኹም ኣሎ። ክሳብ ክንድዚ ምስጢር ኣለዋ። ክሳብ ክንድዚ ናይ ተስፋ ቤት እያ። ክሳብ ክንድዚ ናይ ፍቕሪ፣ ናይ ዝማሬ፣ ናይ ጸጋ እያ። ንሕና፣ ኣነ ንስኻትኩም ግን ኣብዚ ሰዓት እዚ ቁሩብ ርእስና ፍትሽ ክንብሎ ይግባኣና እዩ። መቸም ኣብዚ ሰብኣውነትና ንሕና ሰባት ምዃንና ኣይተርፈናን እዩ። ናብዚ ክንድይብ እንተ ደኣ ኮይና፣ ወይ እውን ከምዚ ሕዚ ዘለዋ እዚኣ መጺና ቅድሚኦም ክኸውን እንተ ደኣ ኮይኑ፣ ዝኾነ ነገር ኣብ ርእሰይ ክሕዝ ኣለኒ። ኣብ ርእሰይ እዚ እዚ ዝረኣየኒ ሰብ እንተ ደኣ ኣብ መዓልታዊ ህይወትና እሞ ንመልከት፣ ሓደ ሰብ ብጣዕሚ ኣገራሚ ዝኾነ ኣብ ህይወቱ እናዘረ እንከሎ፣ ኣገራሚ ዝኾነ ህይወት ነገር እንተ ደኣ ኣጓኒፉ እንታይ ዝገብር? ዓርኩ ድዩ፣ መሓዝኡ ድዩ፣ መሳርሕቱ ድዩ፣ ዝኾነ ሰብ ዝረኸቦ ሰብ ክረክብ እሞ ነቲ ዝረኣዮ፣ ነቲ ዝሰምዖ ክገብር፣ ከውሪ፣ ክነግር፣ እንታይ ይገብር? ይህንጠ። ካብ ዝገርመኩም፣ ዳርጋ ኩላና እዛ ኣብዚ ዘለና ቤት ሓደ ሓደ ግዜ ክሓስብ ከሎ፣ ልክዕ ከምዚ ኣቐዲመ ክገልጾ ዝጸናሕኩ፣ ናይ በዓል ቅዱስ ያሬድ፣ ናይ በዓል ኣባ ሕርያቆስ፣ ናይ በዓል ቅዱስ ኤፍሬም፣ ናይዞም ኩሉ ቅዱሳን ኣቦታት፣ ናይ በዓል ቅዱስ ዮሃንስ ኣፈወርቅ፣ ቅዱስ ጴጥሮስ እናበልና ናቶም ምስጋና፣ ናቶም ምግላጽ፣ ናቶም ተኣምራት፣ ንሶም ዝገልጽዎ ትምህርቲ ዝምህርዎ ዝነበሩ፣ ንሶም ዝጸሓፍዎ መጽሓፍቲ ገለ ነንብብ ወይ ክንሰምዕ እንከለና እንታይ ይኸውን? እቲ ንሶም ዝነገርዎ፣ ነቲ ንሶም ዝነበርዎ፣ ነቲ ንሶም ዘስተማቐርዎ ክንነግር ሃረር ንብል ኢና። እቲ ዝሰማዕናዮ ክንገብር፣ ልክዕ ከምዚ ሕጂ ንብሎ ዘለና፣ ኣባ ጽጌ ዝበሎ እዚ እዚ ኢልና ነብስ እንታይ ንብል ኣለና? ስለ ዝተረድኣና እዩ። ግን ከዓኒ ማዕረ ማዕረ እዩ። ከምዚ ኢልና ክንሓስብ ከለና ዝመጻና ኣብ ሓንጎልና ኣሎ። ኣብዚ ኩሉ ኢና ክንዛረብ ዘለና። ብዛዕባ ህጻናት። ኣባ ሕርያቆስ ቅዳሴ ማርያም መጀመርታ ክጅምር እንከሎ እንታይ እዩ ጀሚሩ? ወፅአ ልብየ ቃለ ሠናየ ወአነ አየድዕ ቅዳሴሃ ለማርያም። ኣቦ ኣብዞም ቃለ ኣቡነ እንዳበለ ቀጺሉ እንታይ ኢሉ? እንሆ ኣነ በዚ መዓልቲ እዚ ኣብዚ ቅዱስ ዝኾነ ቁርባን፣ ኣብዚ ቅዱስ ዝኾነ መኣዲ ደው ይብል ኣለኹ ኢሉ። እንሆ እዚ መኣዲ እዚ፣ እዚ ቁርባን እዚ ናይ ብሓቂ ቁርባን እዩ። እንታይ ዝገብር? ነቶም ብሓቂ ተኣዚዞም ብሓቂ ዝመላለሱ ህይወት ዝህብ፣ ነቶም ሕጊ ብምፍራስን ሸለልትነት ብምርኣይን ብመገዲ ሸለልትነት ዝመላለሱ ግን እንታይ ዝገብር ሓዊ እዩ? ዘቃጽል ሓዊ። ነቶም ብንጽህና ብቅድስና ዝመላለሱ እንታይ ዝገብር? ሕልናኦም ካብ ምጽራይ ናብ ምጽራይ ዘብጽሕ፣ ካብ ቅድስና ናብ ቅድስና፣ ካብ ምንጻህ ናብ ምንጻህ፣ ናብ ዝዓበየ በረኸት ዘብጽሕ እዩ። ነቶም ብቅድስናን ብሰናይ ምግባርን ወይ እውን በቲ ቅኑዕ መገዲ ዘይመጹ ግን እንታይ ዘብል ዘቃጽል ሓዊ እዩ። እዚ ክንሰምዕ ከለና ድማ እንታይ ይኸውን? እዚ ክንሪኦ ከሎ ሽዑ እቲ ኩሉ ንሪኦ ብፍላይ ኣብ ቅዱስ ቁርባን ቆልዑ ነቶም ክቐርቡ ከለዉ እዚ ኸኣ ይቕጀለና። ልክዕ ከምቲ ዓንዶ ዝብልዎ ሰናይ ነገር ክንሰምዕ ከለና ነቲ ሰናይ ነገር ደስ ኢለና ንባዕልና ሰሚዕናዮ ደስ ኢልና ናብ ህዝብና ከነስምዕ ንደሊ። እቲ ዘፍርህን ዘንቀጥቅጥን ኣባ ሕርያቆስ ኣብ ህይወቱ ክጽሕፍ ከሎ ናይ መወዳእታ ዝጸሓፋ መጽሓፍ ዘሰቅቐኒ ነገር ወይ ከዓ ንዓይ ኣብ ህይወተይ ዝርብሸኒ ነገር ሓንቲ ነገር እያ። ኣብ ሓደ ህሞት ዝፍጠራ ግን ሰለስተ ነገራት እየን። ኣብ ሓደ ህሞት ዝፍጠራ እየን። ነፍሰይ ካብ ስጋይ ክትፍጠር እንከላ ክመውት እንከለኹ ማለት እዩ። እንሆ መላእክተ ብርሃን ወይ ከዓ መላእክተ ተኻራይቲ ድማ መላእክተ ብርሃን መላእክተ ጽልመት ነቲ ነፍሰይ ሒዞማ ኣብ ቅድመ እግዚኣብሔር ንፍርዲ ንኽትቀበል ፍርዳ ንኽትቀበል ዝገበረቶ ኩሉ ጸብጻብ ክትነግር ኣብ ቅድሚ እግዚኣብሔር ኣብቲ ቅድሚ ኩሉ ፈራዲ ዝኾነ ደው ክትብል ኮላ። መበል ሳልሰይቲ ድማ ፍርዳ ተቐቢላ እንታይ ክኸውን ዝኸውን ይፈርደ። ንባዕሉ ባርያ ክሳብ ክንድዚ ቅድስና ዝነበሮ፣ ክሳብ ክንድዚ ቅዳሴ ክደርሱ ዝኸኣሉ፣ ክሳብ ክንድዚ ብጸጎምን ብጸሎቶምን ገዳም ኣመሓዲሮም፣ ክሳብ ክንድዚ ብፍቕሪ ዝልለዩ ዝነበሩ ቦታ ንዝመጽእ ህይወት ግን እንታይ ኣይኮኑን ነይሮም። ርግጸኛታት ኣይኮኑን ነይሮም። ስለዚ ኣብ መወዳእታ ህይወቶም እንታይ እናበሉ ነይሮም? እዘን ሰለስቲኣተን ነገራት እዚኣተን ኣብ ህይወተይ እተን ዘፍርሓኒ ነገራት እናበሉ ይኸዱ ነይሮም። ስለዚ ንሕና ከዓ ልክዕ ከምኡ እቲ ናይ ኣብ ቅዳሴ ወይ ኣብቲ ካልእ ንሰምዖ ነገራት ንዓና እንታይ ዝገብረና? ዘሰቅቐካ፣ ዘሰንብደካ። ኣብ ቅዳሴ ሓደ ኣቦ ባሕታዊ ዝነበሩ ኩሉ ግዜ ብዙሕ ግዜ ተነጊሩና ኣብዚ ናይ ሓደ ኣቦ ባሕታዊ ዛንታ። እቶም ኣቦ እንታይ ኢሎም? ኣብ በረኻ ብዙሕ ዓመታት ገይሮምሲ መልኣክ እግዚኣብሔር መጺኦም እንታይ ኢልዎም? እዚ ኩሉ ክንድዚ ዝኣክል ብሕትውና ጸኒኻ፣ ክንድዚ ዝኣክል እኳ ተጋድሎ እንተገበርካስ፣ ብዘይ ስጋን ደምን ናይ ክርስቶስ መንግስቲ ኣምላኽ ኣይትኣትዋን ኢኻ። እዋ፣ እዚ ኩሉ ተጋዲለ ከምኡ ተመልካ እሞ ክኸይድ ኣለኒ ናብ ቤተክርስትያን መጺኦም። ኣብ ቤተክርስትያን መጺኡ ቅዳሴ መጀመርታ እንተኾነ እንታይ ዝብል ኣሎ? እሞ ብእሲ ሃሌሉያ፣ እሞ ብእሲ እንታይ ኣሚራ እንተትና ስክሪንሻት ዝባዚ ቅዳሴ ቅዱስ ድሕሪ መጣገጥፊ ኣብ መወዳእታ ቅዳሴ ግን ድሓን ምልእ እዩ። ኣምላኽ ምስ ምዃኑ ሰብ ሓደ ሰብ ናብ ቤተ ክርስቲያን ዝኣተወ እንተ ደኣ ኣሎ ኮይኑ፣ እንሆ ብግቡእ ቃል እግዚኣብሔር ዘይሰምዕ እንተ ደኣ ኣሎ ኮይኑ፣ ብግቡእ ነዚ ዝብሎ መጽሓፍቲ ዝዝቶ ዘሎ ዘይክርዳእ እንተ ደኣ ኣሎ ኮይኑ፣ ናብ እግዚኣብሔር ኣምላኽ እንታይ ይገብር ኣሎ ማለት እዩ? ሰናይ ነገር ይገብር የለን እሞ፣ እዚ ዘይምግባሩ ካብ ቤተክርስትያን ክኽበር ኣለዎ፣ ካብ ቤተክርስትያን ክወፅእ ኣለዎ። ስለዚ ካብ ቤተክርስትያን ንኸይትወፅእ እንታይ ክትገብር ኣለዋ? ትብል ቅዳሴ ብጽሞና መጽሓፍ ናይ ቅዳሴ ብጽሞና ጸሎት ምክትታል የድልየካ። ብፍጹም ብፍጹም ኣብ ቅድስት ቤተክርስትያንና ዘይንቀር ሓደ ነገር እንተሃለወ ኣብ ግዜ ቅዳሴ ናይ ግሊ ጸሎት ዝበሃል ኣይፍቀድን። ኣብ ቤተክርስትያንና ናይ ግሊ ጸሎት ዝበሃል ኣብ ቅዳሴ፣ ኣብ ግዜ ቅዳሴ ፍጹም ክልኩል። ምኽንያቱ ናይ መወዳእታ ጸሎት ናይ ቤተክርስትያን ቅዳሴ እዩ። ቅድሚ ቅዳሴ ዝስራሕ ዝኾነ ይኹን ጸሎት የለን። ማዕረ ቅዳሴ፣ ቅድሚ ቅዳሴ ዘይኮነስ ማዕረ ቅዳሴ ዝስራሕ ዝኾነ ጸሎት የለን። ስለዝኾነ ኩላህና ቤተክርስትያን ክንመጽእ ከለና እዚ ከነስተውዕለሉ ይግባኣና እዩ። ኣብ ቅዳሴ እንተ ደኣ ሃሊና ኮይና ኩሉ ብጽሞና ነቲ ካህንን ነቲ ዲያቆን ዝብለና ዘሎ እናሰማዕና ነቲ ናይ ቅዳሴ ክንከታተል ይግባእ። ስለዚ ኣብኡ እዮም ምስ ኣተው ነዚ ነገር ስለ ዝሰምዑ ብጽሞና እናተኸታተሉ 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 ከይዶም ኣብ ናይ ኣካል መወዳእታ ቅዳሴ እንታይ ዝብል ኣሎ? ቅድሚ እግዚኦታ ከም ምሕረትካ ከም ግብርና ዘይኮነስ ከም ምሕረትካ ማለት እግዚኦታ ማለት ኣምላኽ ንሕና ብግብርና ከምቲ ዝደልዮ ንስኻ ኣይኮናን እሞ ንገረና ብምሕረትካ ይቕረ ኢልካ ነቲ ንስኻ ትደልየና ሰባት ጌርካ ብቑዓት ግበረና ማለት እዩ። እግዚኦታ ማለት ኣብታ ቅድስት ቤላ እንታይ ይብል ካህን ሽዑ? ቅዱስ ለቅዱሳን እዚ ስጋን እዚ ደምን እዚ ቅዱስ እዩ እሞ ንመን ጥራሕ ይምልከት? ንቅዱሳን እዩ ዝምልከት እዩ። እቶም ኣቦ ሽዑ ነዚ ምስ ሰምዑ፣ ኣነ ደኣ ነዚ እንታይ በፂሐ ዘይበፃሕኩ ኢሎም እንታይ ገይሮም? ደገ ወፂኦም ማለት እዩ። ስለዚ እዚ ክንሰምዕ ከለና፣ ካብዚ ወላ ከምዚ ክንሰምዕ ከለና ሽዑ እንታይ ንብል? ንሕና ከም ብዓል ገይሩ እኮ ኣብዚ እንሪኦ ነገር ሽዑ ንዓና ኣብ ሓንጎልና ይመፅኣና እሞ መዓስ ንዛረብ? ሓደ ሓደ ግዜ ከምዚ ኢልና ክንዛረብ ከለና፣ ብፍላይ ኣነ ከምዚ ብዙሕ ግዜ ይዛረብ እየ ከምዚ ኢለ። እዚ ጠዋይ ወዲ ከምዚ ይበሃል ኸውን። ህፃናት ብኸመይ ክቐርቡ ይግብኦም? መዓስ መዓስ ክቐርቡ ይግብኦም? ብዙሕ ግዜ ተዛሪብና ኢና። ምናልባሽ ክፍትን ኢለ ዓንተ ወይ ወዲ ሓስብ እኳ ዝነበረ፣ ኣብዚ ኩላና ዘለና እስኪ ደቅና ዘቕረብና ኣለና ዶ? ደቅና ዘቕረብና እስኪ ኢድና ሓፍ ነብልና። ሓሙሽተ ሰባት እየ ዝብል ዘለኹ። ክንደይ ቆልዑ ኮይንና? ኣበይ ኣለዉ እዞም ስድራ ማለት እዩ? ስለምንታይ? እንታይ ንኽገብሩ ላዕሊ ደይቦም? ምስተይ ሰንበት ሰንበት ቆልዓ ሰንበት ሰንበት ምውራድ እንታይ እዩ ማለት? ብሓደ ግዜ ተዛሪበ ነይረ፣ ግን ከዓኒ እንሓስቦ ካብ ገዛ ክንመፅእ ከለና ቆልዓ ክንቆርብ ኢና ክንሓስብ ከለናስ እንታይ ኢና ንመስለ ንሓስብ እዩ? ነቲ ቆልዓስ እንታይ ክጠቕሙ? ህይወት ክህቦ ድዩ? ክስሕብ ድዩ? ካብ ናይዚ ዓዲ ከይርከብ ድዩ? እንታይ ክኸውን ኢና ንቆርቦ? ሕጂ እውን እቶም ኣብዚ ዘለና ንሰምዕ ኣለና። ሕጂ ብግቡእ ስጋብ ማለት በዚ ክንዛረብ ኮና ብህዝቢ ንውቀስ ኣለና። ግን ከዓ በቲ ዝተዋሃበና እውን በዚ ድሕሬና ዘሎ እግዚኣብሔር ኣምላክ ስለ ዝወቅሰና፣ ካብ እግዚኣብሔር ኣምላክ ዝወቅሰና ሰብ ዝወቅሰና ኣብ መስማዕ ስጋብ ዝወፅእ ክንዛረብ ኢና። እቲ ግቡእና ከነመሓላልፍ ኢና፣ ክንነግር ኢና። ህፃን ስለምንታይ ይቆርብ? መዓስ ክቆርብ ኣለዎ? ኣባት ንስሓ ክሳብ ዘለና፣ ኣባት ንስሓ እንተዘይብልና ንሕና ይኹን ህፃን ይኹን ክቆርብ ኣይግብኦን። ዋላ ህፃን ኣባት ናይ ስድራ ማለት እዩ። ናይ ባዕሉ ናይ ህፃን ባዕሉ ናቱ ኣይሕዝን ህፃን ናይ ስድርኡ እዩ። በቲ ስድራ ሙሉእ ስድራ ኣባት ነብሲ ዘይብላ ክቆርብ ኣይግብኦን። ሓደ እዚ ክቆርብ ኣባት ንስሓ እንድሕር ኣለዎ ኮይኑ ድማ ምስ ኣባት ነብሱ፣ ምስ ኣባት ነብሱ እቶም ስድራ ምስ ኣባት ነብሱ ተዘራሪቦም ብኸመይ ምክንያት ስለምንታይ ከቕርቦ ደልዮም ኣብ ክንደይ ከቕርቦ ኣለዎም ድማ ምስ ኣባት ነብሶም ክትዘራረቡ ኣለኩም። እቶም ኣብዚ ዘለኹም ደቂ ዘለኩም ከምኡ ነዚ ነገር እዚ ሓሲብኩም ትኽእሉ ኣለኩም። ትፈልጥዎም ጎረቤቶም ብዝተፈላለየ መንገዲ እትፈልጥዎም ስድራ ከም ዝገብሩ እንተሃልዮም ድማ እዚ ክትነግሩ ኣለኩም። ብዘይ ኣባት ነብሲ ክቆርቡ ኣይፍቀድን እዩ። ካልኣይ፣ ቅድስቲ ቤተክርስትያንና ዝኣዘዘቶ ሕጊ ኣለዋ። ምእመን ኮይኑ ኣብ 40፣ ኣብ ውሽጢ 40 ክቆርብ ኣለዎ። ቁርሲ እውን ኮይኑ ግን ሰንበት ሰንበት ምቁራብ ከዓኒ ክልኩል እዩ። ምክንያቱ እንታይ እዩ? መንፈሳውነት ተሰሚዕካ፣ ኣብ ውሽጥካ ተሰሚዕካ እንታይ ትበልዕ ኣለኻ፣ እንታይ ትሰቲ ኣለኻ፣ ስለምንታይ ትወስዶ ኣለኻ ተረዲእካ ክትወስዶ ስለ ዘለካ። እንዳ ሰንበት ሰንበት ትወስዶ ኣለኻ እንታይ ይኹንካ? ማለት ንጎ ምሸት ንነግሮ ኣለና። ትማሊ ዝበላዕናዮ ማለት ተግባርና። ትማሊ ዝበላዕናዮ ትማሊ ወላ ዘሕመመትና ምግቢ እውን ትውከል። ኩሉ ግዜ ዘሕመመና ዘይኮነስ ሻዕ ኣጋጣሚ ሕማምና ትኾን። ንፅባሕ እውን ወይ ኣብ ካብ ዘሕመመና ሓበሬታ ክንደግማ ኣለና፣ ክሕመና ኣለና። ልክዕ እዚ ድማ ኣብ ስጋና እንታይ ውፅኢት ከምፅእ ኣለዎ ኢልና ክንሓስብ ይግባእ። ንነብስና ማለት እዩ። ንነብስና ካይቆረብና ንደቅና ነቕርበሉ ምክንያት እንታይ እዩ? ልክዕ ንስኹም ንኩላና እቶም ንሕና ዘለና ኣብታ 40 80 ቆሪብና ኢና ንጥሞም ዘለና። ንስኹም እቶም ቆልዑ እቶም ዘለኹም ሻም ቆሪቦም። ካባና እንታይ ክብል ኣለዎም እንዳቆርቡ ኣለዉ ኣብ ሰዓት እዚ? ካብዛ ዝቆፀርኩም ሓሙሽተ ሽዱሽተ ቆፂረ ፀኒሐ፣ ግን ሰንበት ሰንበት ቆልዓ ክቆርብ ከለኸ ዘምጽኦ ለውጢ ኣሎ ድዩ? ለውጢ ከምጽእ ነቲ ቆልዓ ድዩ ዝቆርብ ዘሎ? ከምኡ ኮይኑ ዘምጽኦ ለውጢ ኣሎ። ቆልዓ ክቆርቦ ዘምጽኦ ለውጢ ኣለዎ። ስለዚ ናይ ቅድስት ቤተክርስትያና በቲ ሓደ ምኡዝ ዝኾነ ሽታ መኣዛ ዘለዎ፣ ጥዑም መኣዛ ዘለዎ ቅዳሴ ምስጋና ኣኮቴት ኩሉ ነገር ኣለዋ። ማዕረ ማዕረ ድማ እንታይ ዝገብር? ንነፍስና ንፈትሽ። ሊቃውንቲ ሓዊ የቃጽል ዝበልናዮ ብዘይግቡእ፣ ምኽንያቱ እታ መጀመርታ መሰረት፣ ርእሲ ኩሉ መሰረት ዝኾነት ቆልዓ መን እዩ? ወላዲ እዩ። ነቲ ቆልዓ 1000 ግዜ ጻዕዳ ይኹን፣ ንስኻ ጻዕዳ እንተዘይኮንካ ግን ንዑ ስርሓሉ። ምኽንያቱ ከምቲ ኣብ ዝሓለፈ ዝተዛረብናዮ፣ ህፃን ክጥመቕ ከሎ ኣብ መን ተመርኲሱ? ኣብ ቅድስት ቤተክርስትያን ተጠምቆ ኣብ ወለዱ። ኣብ ወለዱ እንድሕር ተመርኲሳ ተጠምቆ ኮይና፣ ቅዱስ ቁርባን ተጠምቆ ኣብ መን ተመርኲሳ? ኣብ መን ተመርኲሳ? ስለዚ ኣብ ወለዱ እንድሕር ተጠምቆ፣ ምኽንያቱ እታ ጥምቀት እምነት ክርስትና ኦርቶዶክሳውያን ተዋህዶ ስለዝኾኑ ስድራ ኢልና ኣይኮርማን ነጠምቆ ማለት እዩ። ስለዚ እዞም ቆልዑ ድማ ንጹሃት እዮም፣ ክቆርቡ ይግብኦም እዩ ኢልና ከነቕርቦም ኮይና መን? ስድሮም ከዓ ስለ ዝቐርቡ። እንዲሁ ስድሮም ድማ ስለ ዝቐርቡ ንሶም እውን ክቐርቡ እዮም ኢልና ነቕርቦ። በዚ ስድራ ኣይቆርብ፣ ምኽንያቱ ንባዕሉ እንተዘይቆርብ ኮይኑ እንታይ ይገብር? ኣይበልተን እዩ። ብዙሓት ቤተ ክህነት ቆልዑ ካብ ዝቆርቡ ሪኦም ኣብ ደገ ከይዶም ኣብ መፃወቲ ድዮም ኣብ መሐንበሲ ድዩ ኣብ ዝተፈላለየ ቆልዑ ብዙሕ ግዜ ንረክብ ኢና። ብዝተፈላለየ መንገዲ። እዚ ከዓ ንባዕሉ ኣብ ልዕሊ ወለድን ኣብ ልዕሊ ህፃናትን መርገም ስለ ዝኾነ በጃኹም እዚ ንጠንቀቐሉ። ንባዕሉ እውን ክዳን እንኽደኖ እውን ናይ ለይቲ ክዳን ተኸዲኑ ዝመፅኡ ኣለዉ። ምስጢሩ ነቲ ቆልዓ እኮ ካብ ህፃንነቱ ነቲ ሓደ ካህን ይኹን ነቲ ምእመን ይኹን ፃዕዳ ክዳውንቲ ዝኽደን ስለምንታይ? ዝማሬ ልበ ኣምላክ ዳዊት ኣብ መዝሙር 51 እንታይ ኢሉ ጸልዩ? ከም በረድ እንታይ በረድ? ኣጻዕደወኒ። እዚ ስጋን ደምን እዚ ከም በረድ የጻዕድወኒ። ካብቲ ኩሉ ነገር ሓጢኣተይ፣ ንኩሉ ሓጢኣተይ ኣብ ዝባኑ ተሰኪሙ ንዓይ ጻዕዳ ዝገበረኒ ኢለ ንክርስቶስ እየ ዝገብሮ ዘለኹ። ንዑ እየ ዝውክል ዘለኹ። እንታይ ንዑ ዝውክል ኮይነ ቱታ ገይረ ምጽኤዮ፣ ካልእ ክዳን ገይረ መሊሰ። ሕጂ ከማን ሓይሽ ምስ ካብ ሱቅ እየ። ቆልዑ ተሰቂሎም እንደምን ዝጽፉ ማለት ብዙ ግዜ ንረኽቦ። ስለዚ ንዕኦም እውን ነገር ባዕልና ኣብ ነብስና ገዛ ሓዳርና ገዛ ቤተሰብና ደቅና መሬት ከይነምጽእ በጃኹም ምስ ኣባት ነብስና ተዛሪብና እንተዘይ ኣባት ነብሲ ተዘይብልና ድማ ኣባት ነብሲ ሒዝና ብግቡእ ተኾነ ብኣና እቶም ወለዲ ብኣና ይጀምር እቲ ምስጢሮም ከም ዘምጽእ። ስለዚ እግዚኣብሔር ኣምላኽ ልክዕ ከምቲ ኣበው ክብሎ ዝሓድሩ ንርግበ ምስለ ገብርኤል እሱ ወሚካኤል ከማከ ክብሉ ዝበሎ እግዚኣብሔር ኣምላኽ ድንግል ማርያም ቅዱስ ሚካኤልን ቅዱስ ገብርኤልን ኣሰንዩ ኣብ ቤትና ብበረኸትን ብጸጋን ከሕድረና ሰናይ በዓል ይኹነልና። ዝተማሃርናዮ ኣብ ልብና ይሕደረና። ወስብሐት ለእግዚአብሔር። Thank you.